ምስ በፅሓና ሽዑ መኪና ጎቦ ፅርግያ ስሒታ ንከምዚ ትኸይድ ማለት እዩ። ድሕሪኡ ኩሉ ውይ ኢሉ ክሳ ገለ ብል መዓልተያ ማለት እዩ። እዚ ኣገለ ኢለ ይሓስብ ማለት እዩ። እዋይ ኣምላኸይ ሕጂ እንታይ ብል ኣምላኸይ በቃ ብሰንከይ ሂወት ሰብ ኣይትደክም በቃ ንሳተ ኮይና በቃ ንዓይ ውሰደኒ ፍለይ ኣቢልካ በቃ ውሰደኒ ኣነ ስለዝተሳፈርኩ ኣነ ሓጢኣትኒ ሓስኻ ናይ ምድሪ ዝኾነ ነገር በቃ ነዞም ሰባት እዚኦም ገለ ከይትገብር ቅድሚኡ ዝነበሩ ዙርካ ኣነ ኣብ ናይ ከባቢ ከረን ስለዝበሉ ብጣዕሚ በቃ ንሱ ጥራይ ዝረኣየካ ሕማቅ ነገር ይስማዓካ። ድሕሪዩ በቃ መበል ራብዒት ደ ገለ ከፋፊሎም ሽዑ ምስ ወሰዱና ዘዝመፃ መኪና ካብ ዝተፈላለየ ቦታ ሕሒዞም ና ምስከዱ ኣነ መበል ራብዒት መኪና ሰዓ 6ዱሽተ ምሸት ዝከኣቱ ዝግባኣኒ ፋዱስ ናይ ለይቲ ኣትየ ሳዋ ማለት እዩ ብሰላም ኣትየ ማለት እዩ። እግዚኣብሔር መስገን በቃ ሽዑ መዓልተይ ክቆፅር ማለት እዩ። ተዓሊም ጀሚሩ ከምዚ ክብል ገለ ዝኮነ ነገር ነጥፈታት በቃ ከምዚኣ ዶ ትኸውን ዕንጨት ክነኣር ከለና ገለ ዶ ኸውን በቃ መዓልታዊ በቃ ኣይን ካሰበይቲ ግን ኣብቲ ቦታ ክትርከብ ዘይግባኣ ዝነበረ ሰበይቲ በቃ ምስ ሕጂ እቲ ንክመውት ፈሪሐ ይፈልጥኒ ግን ናይ ስድራይ ፍቅርን ሻቅሎትን የተሓሳስበኒ ነሩ። ምክንያቱ እንድሕር ሞይትካስ ኣይትሪዮ ይትሰምዖ እቲ ዝተረፈ እዩ ዝሰቀዮን ዝሓዝኖን ማለት እዩ ዝነብዖ ብድሕረይ ስንታይ ይኮኑ ምሳቶም ብድሕራይ ግን ምስ ዝነበሮም ሻቅሎት ዝኮነ ነገር ስክፍታ ፈጥረልካ እዩ ንከይመውት ኢለ ግን ሓሲበ ይፈልጥኒ ፈሪሐ ይፈልጥኒ ግን እቲ ስክፍታታት ኣብ ወለድካ ዝነበረ ንብዓት ኩሉ ግዜ ዝኮነ ነገር ክሓስብ ከለኩ እቲ ጭብጥ ኢላ ኣደይ ኣብ ማእከል ገዛ ተጨቢጣ እንዳነበዐት ክገድፋ ባባ ተባዒሉ ሒዘዮ ክኸይድ ንሱ ንብዓቱ ፀረራ ኣቢሉ ኣብ ክንዳይ ክሻቅል ክነብዕ ክሪኦ ከለኩ በቃ ንሱ ጥራይ ይረኣየኒ ማለት እዩ። ሕጂ ብድሕራይሲ እንታይ ይኹኑ ከይሞትኩ ከማ ናብ ቅድመይ ከምዚ ኢሎም ዝሓዘኑ ሲ ብድሕራይሲ ሓዘነይስ ይቕበልዎ ዶ እቲ ሞተይሲ ይቕበልዎ ዶ ዝብል እዩ ንዓይ ሻቅሎት ፈጢረለይ እምበር ብድሕራይ ሞይታስ ወላሓንቲ እንታይ ሞኮይ ትተርፈኒ ወላሓንቲ ሕጂ ኣነ ዝፈርሕ ሓጢኣት ገይረ ኣብዚ ሕማቅ ግዜ ዘለክዎ ነገር ከይመውት እሞኒ መገደይ ኣብቲ ዝቕመጦ ቦታ ምፃት ናይ ፍርዲ ከይጠፍእ ኣብ ሓዊ ከይነብር ይፈርሕ እምበር ሽዑ ወላሓንቲ ኣይሓስብን ነረ ብዛዕባ እዚ ሞት ወላሓንቲ ንዓይ ኣይብልን ነረ ማለት እዩ። ሕጂ ኣብ ከምዚ ከለኩ በቃ ይሻቀል ምዝኮነ ሰብ ኣይዛረብኒ ትም ኢለ በቃ ጥራይ ንሱ እዩ ዝብለኒ ማለት እዩ። ብዛዕባ ስድራ ይሓስብ ወላሓንቲ ኣይዛረብኒ በቃ ድሓር ምታ ዓቢተይ መሓዛይ ነራ ምሳይ ዝበፅሓ ማለት እዩ ካብ ንእስነትና ካብ መባእታ ምሳይ ዝነበረት ልዎም ሓፍተይ እንታይ ኮይንክ ኣለኸ ዘይጠባይኪ ዘይፈልጠኪ ጠባይ ተምፅእለኽ እንታይ ኮይንክ ገሌላ ትዛርበኒ ማለት እዩ ኩሉ ነግራ። ሕጂ ኣብ መወዳእታ ዳርጋ መወዳእታ ዓመት እዩ ነይሩ ነዚ ነገር እዚ ንክነግራ ማለት እዩ ነዚ ኩሉ ነገር ክብል ሕጂ ግን ልዕሊ ዓቅመይ ስለዝነበረ ኮይኑ ዘይኮነስ በቃ ንሳ እውን ገለ ነገር ክትፈልጥ ስለዘለዋ ብዙሕ ግዜ ስለተሓተኒ ደሃነ ጥራይ ስለዝብላ ዝነበርኩ ንሕዝነት ዳኣ እንታይ ድዩ ኣነ ኳ ሓፍቲ ክአ ምክንያቱ እዚ ነገር እዚስ ትኽእሎ ዶ ከም ዝኸውን ኣለኩ ትብሎስ እሞ ኣብ ሳዋ ናይ ጭንቀት ቦታ ነዚ ነገር ዝነጊርያስ ከም ዘለዎ ከማ ናይ ትብልን እያ ኩሉ ግዜ ንዓይ ክትርእዩ ገፅ ገፀይ ክትብል ክትሕልወኒሲ ክኸፋ እዩ ዝብል ሓፍተይስ ክኸፋ እዩ ብምባል ዘይነገርክዎ ማለት እዩ ድሕሪኡ ነጊረያ ገለ ኣጅኮ ፀገም የብሉን ከምዚ ከምዚ ገሌላ ትብለኒ ማለት እዩ ተተባባዓኒ ገለ በቃ ብምንጋሬ ከማንሲ ጀካ ስድራይስ ዝፈለጥ ሰብ ስለዘይነበረ ብምንጋሬ ፈኩስኒ ድሓር በቃ ከምዚ ኢልና ሽዑ እንዳበልና ከለና ኣብቲ ጥቃ መፋረቅ ገለ ክኸውን ከሎ
በራድ ሙሉ ካብ በርነር ተሰኪመ ይፈልጥ ነ ደቃ ስለ ዝነበርኩ ተሰኪመ ይፈልጥ ነ በራድ ሻሂ ምስ ተሰኪመ ከብል ከለኹ ሽዑ ብምሉእ እዚ ናብ እግረይ በቃ ይፈስስ ፈሲሱ ገለ በቃ ኣብ ሕክምና ይኸውን ገዛይ ማለት እዩ ኩሉ ብሽረጥረጥ ኢሉ ማይ መልእ ገለ ብድሕሪኡ ዋላ ትምህርቲ ገለ ዳርጋ ብዙሕ ኣይከታተልን ለውጥ ሒዘኒ ስረስ ገብር ከምዚ ኢፕለስ ዘለወን ሰባት የብላምሽ በቃ ኢደሰብ ገለ ኢለን ክስታይ ገብራ ድሕሪ በቃ ዋላ ኣፈይ ከማን ተዓፂ ምስ ስቕ ዝሎ ዝነበርኩስ ኣፈይ ወርሒ ምሉእ ተዓፂ ድሕሪኡ ፈተና ወዲእና ማለት እዩ ናይ ማትሪክ ተዕሊም ጀሚርና ኣብ ተዕሊም ሽዑ በቃ ናፃ ሰብ ኮይነ ድሓር ኣብ ስልቲ ምስ ኮና ሽዑ ህጁም ገለ ክትበሃል ከለካ ቀዲምካ ምሽ ትሓልፍ ኢኻ ቅቅድሜኻ ይትኩስ እዮም ሕጂ እቲ ናፍና ዓላሚ ዝነበረ መርሐ ሽዑ ከምዚ ሕለፈ ዋ ተሃረምናየንከ ዘይተሃረመ ከይተሰዋኻ ተዕሊም ዝበሃል የለን ገለ ኢሉ ክዛረብ ከሎ ኣብዚኣይ ሕጂ ዝኸይድ ገለ ኢለ ኢለ ይሓስብ ማለት እዩ ድሓር በቃ ብሰላም ሳኸኣ ተወዲያ እግዚኣብሔር መስገን ድሕሪኡ ምስታ መሓዛይ ኣብ ጀርመን ኣላ ሕጂ መርሃዊት እያ ትበሃል ምስ እቲ ሚሊታርናትና ቀጠልያ እዩ ፍሉይ ንፈማይ ግዜ ዝመፀ ሚሊታሪ ነይሩ ኣትልዎ ሓፍተይ ዝጌርናዮ ክንከየድ ገለ ትብለኒ ማለት እዩ ኣነስ ብፀልማት ኣነ ዝደልያ ማለት እዩ እንታይ ክትደሊ ሞ ንስኺ ገለ ትብለኒ ገዛስ ብኸመይ ክተኣር ትብለኒ ኣነ ዝደሊ ቅድሚ ዝኾነ ቦታ ናብ ኣዴ ማርያም እንዳ ኣዴ ማርያም ቤተክርስትያን እዩ ዝኸይድ ገለብላ ማለት እዩ ኣነ ከዓ ብፀልማት ሰዓት ዓሰርተ ከባቢ ፀልሙት ምስ በለ ኩሉ ሰብ ምስ ደቀሰ ገዛይ ካኣት እዩ ዝደሊ ትብለኒ ማለት እዩ ካብ ሓሳብ ልብና የስምረልና ገለ ኢልና ሽዑ በቃ ንኸይድ ንብገስ ማለት እዩ ኣበጊስና በቃ ሕጂኣ ናይ ዝምለሳ ክምለስ ከለኹ ዝኾን ኢለ ከዓ ይሓስብ መሊስኻ እዚ ኩሉ ጉዕዞ ካብ ሳዋ ናብ ዓዲ ኋላ ዘሎ ሲ ልዕሊ 300 ገለን ኪሎ ሜትር 400 ክኸውን ልዕሊ ግምት ክንዲዝ ክብሎ ይክእልን እዩ ግን ኣዝዩ ነዊሕ እዩ ድሓር በቃ ተጓዒዝና ገለ ከባቢ ሰዓት 4 ገለን ምስ በፅሓና ሽዑ ሓንቲ ጓል ክላሰይ ዝነበረት ኣብ ፀግዕ እንዳ ማርያም ኣስመራ ጠጠዋ ኣብለኒ ትብሎን ኣውቲስታ ጠጠዋ ኣብለኒ ኢላቶ ገለ ኣነ ከዓ ብጉያ ርኢቶ ኣበልኳ ብጉያ ከይደ ተሳሊመ ክሳለም ኢለ ከይደ ገለ በቃ መፅ ኣለኹ ብሰላም መፅ ኣለኹ ሕጂ ስለት ዝገበርክለ ኢለ በቃ ተመስገን ኢለ ኣመስኪነ ተመሊስና ከይዳ ገለ ኢለን ይዛረባ ማለት እዩ ሕጂ ንስትያ መሓዛይ ፈሪጣ ኣላ ናበይ ምኳነይ እተን ካልኦት ከዓኒ ይ ቤተሰባ ያ ረኪባ ገለ ኢለኒ ሓስባ ማለት እዩ ትጉያ ዋፃፃኣይ ማለት እዩ ድሓር መራሓፍተይ ኣነ በፂሓት ንላ እታ ዝደለኽዋ ረኪበ ያ እቲ ኺደ ገዛይ ተኸድኩ ሽግር የብሉን ገለብላ እቲያ መሓዛይ ከዓ በቃ ድሓን ገሌና ንኸይድ ድቅዕ ሰዓት 10 ምስ ኮነት ዓዲ ኋላ ንኣቱ ማለት እዩ ኣቲና ንሳ ገዛኣ ኸይዳ ኣነ ከዓ ሓወይ ተቐቢልኒ ገዛ ንኸይድ ማለት እዩ ሕጂ ሓወይ ቀዲሙ እዩ ዝኣቱ ናብቲ ገዛ ማዕፆ ካንሸሎ ገልጠም ከብል ከሎ ማማ ትሰምዖ ማለት እዩ እወይ ጓለይ ቦርሳኣ ዶ ሰዲዶ ሞ በቃ ቦርሳኣ ሰዲዶ ሞ ጥረ በቃ ድሓር ማማይ ገደ ምስ በልኳስ ልክዕ ከምታ ክትኸይድ ከለኹ ዝገደፍኳ ምባል ኣብያትኒ በቃ ርኩምሽ ኢላ ኮፍ ኢላ ወላ ሓንቲ ኣቅሚ ሲኢና ምእማን ሲኢና በቃ ድሕሪ በቃ ተመስገን ገለ ኢለ ኩሉ ነገር ኣቢልና ገለ ባባሲ ከይደቀስኩ ዓመት ምሉእ ገለ ኢልኒ በቃ ክጭና ድሕሪኡ ንፅባሓይቱስ ዋላ ኣነስ እቲ ለይትን ቀትሪ ተሓዋዊስኒ ማለት እዩ ከይደቀስኩ እንታይ ብላ ነር ናብ ሰዋ ፎሌ ባሻይ ቀዳማይ ሓይሊ ተሳዒለ ፎሌ ምስ ኣረመስ ኣጣቂዕየ ተሰአናነ
አንተ ኣብዚ ሳልሳይ ጋንታ ዘላሲ ኣይትድቅስን እያ ዋርዲ ኣገደብላ ነይረን ማለት እዩ ብሰንኪ ዘይምድቃስ ሕጂ እግዚኣብሔር መስገን ምስድራይ ተራኺበ ማለት እዩ እግዚኣብሔር መስገን ተሸሊመ መፅአ ማለት እዩ ከምቲ ጉቡእ እኳ ተዘየበልኩ ምስቲ ጥዕና ዝብሎ ዝነበርኩ ብሕክምና ኮይንካ ካብ መደላስ ገለ ዓቕመይ ረኺበ ማለት እዩ ኮሌጅ ሓሊፈ ነጥብ ምፅአ ኮሌጅ ኣትየ ማለት እዩ ማይነፍሒ ኣብ ማይነፍሒ ከዓ በቃ ብጣዕሚ ደስ ዘብል ፈተና ወዲእኻ ገዳማት ትበፅሓሉ ንግደት እዩ ዘሎ በዓል እንዳ ኣብነ እንድርያስ ኣብነ ብፃ ኣምላኽ እንዳ ኣቦና ኣብነ ኣብራኒዎስ ኣዝዩ ዓበይቲ ገዳማት ደብረ ሲና ኣይኮድኩን እምበር ደብረ ሲና ከይተረፈ እዮም ዝኸዱ ንኸይድ በቃ ብጣዕሚ ደስ ዘብል ዓብይ ክስታይ ናይ ስጋን ናይ ነፍስን ማለት እዩ ማሕበር ኣርድእቲ ተባሂሉ ቤተክርስትያን ካ ክትከይድ ከለካ በቃ ሰንበት ሰንበት እንዳዘመርካ እንዳ ዲያቆናት ትምህርቲ ሰንበት እዚኦም ኣምሃራን እንዳመሃሩካ ኢካ ትምለስ ማለት እዩ ማሕበር ኣርድእቲ ድሕሪኡ በቃ ኣብዚ ግዜ እዚ ከዓ ወልሓንቲ ክብል ዘይክእል ካብ ኣብ ገዛ ከለኩ ዝጀመረኒ ከምዚ ብሕልሚ ዝረኣኽዎ ብግሃዲ ስለ ዝኸውን ዝነበረ ይሽገር ሕጂ ከም ስለ ዝነበረ ፍርሓት ዲስታንስ ምስቲ ሰብ ዝነበረኒ ሰብ በቃ ይሽገር ነይረ ዝኾነ ነገር ዋላ ቆይ ወይ ዝኾነ ነገር ክትብል ብጣዕሚ ይሽገር ስለ ዝነበርኩ ምስ ሰብ ብዙሕ ኣይዛረብን ነይረ ማለት እዩ እጂ እዚ ነገር እዚ ከዓ በቃ ብጣዕሚ ጨንቀኒ ስለ ዝነበረ በቃ ነዚ ነገር እዚ ብከመይ ክገድፎ ወይ እውን እንታይ ክግብር ኣለኒ ገለኢሉ ከዓ ይሽገር ማለት እዩ ሕጂ ዋላ ምስ ማማ እንድሕር ኣቢለስ ዋላ እንዳሰብ እንዳክስቶ ክይዲ ኢላ እንድሕር ሊኢካ ትምስ ማማ ተዓፂ ተፀንሓኒኸ ይብላ ማለት እዩ ድሕሪኡ ንኸይዲ ስቂኢት ክጥራይ ገለ ትብለኒ ምክንያቱ ከምዚ ክፀንሓኒ ይብላኒ እንታይ ከም ዝጋጥም ሽሩ ኣይኮንኩን ግን ተዓፂኡ ይፀንሓንምሽ ሕማቅ ነገር ሓሲብክ ስለ ዝኸድ እንተዝኸውን ተኮይኑኸ ስለ ትብል ክስታይ ኳ እዩ ገለ ትብለኒ ማለት እዩ ዝኾነ ነገር ባኣሲ ክፍጠር ከሎ ወይ ዝኾነ ነገር ዘጋጥም ነገር ክሕሉ ወይ ዝኾነ ነገር ከይስበር ቅድሚ ዝኾነ ነገር ሲ በቃ ፍርሓትን እቲ ዝኾነ ነገር ንኸይከውን ሲ ጥንቃቐታት ይገብር ማለት እዩ ነይረ ሕጂ ከምዚ ከይከውን ከምዚ ኮኮይኑ ኢልክንኮ ነርክ ገለ ይብላ ማዓስ ኢለኪ ፅንሕ ኢሉ ሽዑ እቲ ኩነታት የጋጥም ማለት እዩ ድሕሪ በቃ ኣብ ኮሌጅ ከለኩ ከዓ ስድራይ ክቕበሉን ይኽእሉ እዮም ምስ ሰባት ግን ሓድሽ ክስታይ ግን ብጣዕሚ ከቢድ ክስታይ ኮይኑኒ ማለት እዩ ደቂ ገዛይ ውሕዳት እየን ዝኾነ ነገር ግድነት ከፅንዕ ዝኾነ ነገር ክብል ኣለኒ ማለት እዩ ምስከምኡ በቃ ኣብ ትምህርተይ ብጣዕሚ ይሓምቕ ከምዚ እንዳበልክ ከለኩስ ናብ ካልእ ሓሳብ ይኸይድ ዝኾነ ነገር ኮንሰንትሬት ክገብር ዘይክእል ከለኩስ በቃ እቲ ክሳይ እቲ ኣእምሮይስ ናብ ካልእ በቃ ይኸይድ ገብረይ ከዓክ በቃ ከምኡ ኮይነ በቃ ፊዚካል ፕሬዘንት ሜንታል ኣብሰንት ዓይነት በቃ እንዳተዛረበ ሰምዖ ኣለኹ እንታይ ትፍረ ወላ ሓንቲ ሰምዖ ኮፍ ኢለ በቃ እንዳረኣኽዎ በቃ ከምዚ ዝደቀስኩ ኮይኑ ይስማዓኒ ግን ካብ ዘይደቀስኩ ይሰምዖ ኣለኹ እንታይ ኢሉ ግን ወላ ሓንቲ ክርዳእኒ ዘይክእል ይኸ ብድሕሪ በቃ ፆም ኣርባዕት መፅ 2011 ማለት እዩ ኣብዚ ባ ኣብዚ ግዜ እዚ ከምዚ ደስ እዩ ዝብለኒ ሰብ ክሕግዝ ዓይነ ስውራት ነይሮምና ናይ 18 19 ኢስራ ዙርያ ገለ በዓል ተፈልጦምቲ ኮይንካ በዓል ሙሴ ዝበሃሉ ኣብ ዩቲብ ከማና ኣውፂሞ ነይሮም ሙሴ ዝበሃል ብጣዕሚ ናይ ሻምቢቆ ዝዝምድር እወ ሕጂ ምስኡ ከዓኒ ኣብ ኮሌጅ ተላለየ ተፀጊሙን ፈተና ዘንብበሉ ሲኢኑ ደንጉያቱ ሓንቲ ሲ ብኸም ኢና ንላለ ማለት እዩ ድሓር ብምልኦምቶም ዓይነ ሰውራን ናይ ሓገዝ ላፕቶፕ ኮምፒተር ገለ መለ ኣለዎም ማለት እዩ ድሓር ናይ ፊልም ከርእየ ክገለ ኢሉ ናይ ኣብነ ቡሸይን ናይ ሙሶ ፀሊም
فيلم يرياني مالت شعو تترجم خويني سمعن بمحارنيا فيلم زنقراني نسو يترجم لي أنا بيرق مالت بدم سخساجيرو نقران مالت دحريو هزن هجر زبك أقوله تي مكرانا بعل أبونا وسيزن بروه هو نعبنا بوشي بنقسن ندخل نقرت مكرا خساك بالكلو بك ببقرب سقدان كم زاد اللي نقحات كم زاد اللي كل نقر نسناي كام خانو تحتنا كل نقر بقى ناي عالم سي كونتو مخانو بقى كسوات أنا جميل مالتي الحري بقى عمر بقى مسمت أشعو بقى كيريا لايسون مشتبل أنا قل محارني نزنا قرزي أي كولوني قلن دابل كي بقى زصلي كلاي لحسن عبوتو خلو بقى نزنا قرزي أي كولوني بقى أرحي قرلي قويتا نزنا قرزي كابي كم زنا قسل زي فلطو زناي حاتي أهدي زخوانا نقر أب عالم كوين كا نزنا قرزي أنا أي كولوني سب كوينا أب عالم زي نزنا مستبات هين مهين زي بحال كل نقر بقى انتاي تدلي اننا عايس بقى قال انا قرس قبر انا بقى اجيب بقى بزق زي زي مستين لك قزاي كوينة بقى ابنا يسقران كنك احكم زلنا بقى بتعمي انفعات ميرن كابستفال علي زوباتاتين بتعمي دك عد غيحكا ميرن بتعمي انفعات نزمران تمرسن بات ميرن بقى نزنا قرزا اي نقر كوانا قل بقى بزتغالنا كنسجل كم زلنا نسجان برخت نحات مريم سيسي كلونا كخون كم زلوا ويانا بقى أنا خابك أنا تزلني نقر نخرف اللي عبيلة مالتي لك بقى صمر وعود نزلت إكزابير أملح كأني سمعني كابانوني بقى كل نقر أطويلو مالتي حلمي زخوانا نقر حلم والا انت حالم كوما عينت ايكونن ان دايريك جيرو حجي والا اما تحف قدوس حلم والا بعلا بونا ياقوب قلة مسال الكري وخلو قلة قالو حجي نابي ناي انفت كم زخوانا قل ناتي حلم قل نابي مخانو يبلن نيرو مالتي زريو نقر سناي نقر نيرو اندقنا خاني ابهيواتي كسكفن الزخل من السبات كرحق زقبرن نقر كان يبقى عزل وتب مخان كاب سبات تزاراري بس قال نقر نخي كون كي قيم بقى قن كاني كون سلزلو يخون نير باس قال زخان نقر عايش تقرني مهناتو قد قاب تي زنبرني رحقت بين خاني مخان قن بقى كاب نسنتي بزو حي كون كون نفس بوزو حيك قربني قد ماليسو قريدو مالاتي ابتزنو بركو جيزي اغاب كوليج مالاتي الحريو كالا عامت مستقركو خاا ناب ابناي صوم جيزي مالاتي ناب قداسي تمرتا مهير ناس قداسي ناب عد رأسي مالاتي عد رأسي ناب قدس ميكايل تقانا سلزنا بره نخيط تباهيلنا مستن دك اقزاي تتحيزنا نخيط نحري مسكرنا امونغو تصورت امونغو فادوس سلزنا بره كداسي خساف ساعة سلسة قلة ينيرو عما تابع عليك نجي تصورت وداسة ماريام سي نسخي ايخو تنببلنا قلت ايخو سلة تنببو قليلن نعيه باني جيس نسخي ايخو تنببو قليلن يحيبان وداسة ماريامو ندام اكوالو بقى تطوم باليسن لبي طلطل كبديكا بقى كم استنفي عليص كود قالني امونغو صلوت امونغو مزمور كقارص يبلين لي لسلاذ حسس نبر بقى كقارص يبلين تراي تنبركيخه تنبركيخه صلوت غيره اي ودا اخوان بقى امونغو شعو كم سلاح يجبك بركي حقيقة كم بركي بتيلة ينب مخالصي إنه شعور إنك لنا تا مسايزنا برد هي بيا ودي أتا
ድሕሪ ኣንቢብና ምስ በልና ሽዑ ንዕናይ ማይ ጨሎት ንተሓፀም ገለት ኣለና ማለት እዩ። ድሓር ኣብኡ ዝነበረ ዝሕፅብ ወዲ ከዓኒ ትምህርቲ ሰንበት ባሮንቲ እዩ ነይሩ። ሓሚሙ ምስ ከደ ኡ ክሕፅብ ኢሉ ተሪፉ ድሓር በቃ ከምዚ ኢልና ገለ ምስ በልናዮ ኪዳ ተሓፀባ ኣብኡላ ኪዳ ተሓፀባ ጃሎ ናብ ትውሰዳ ገለኢኖም ኣብኡሎ መሕደሪ ናይቶም ኣጋይሽ መበሊ ድሓር ሃብና ገለኢና ሰለስተ ጃሎን ሃብና ገለኢና ከይደ ሽዑ ይሕፀብ ማለት እዩ። ሕጂ ፀሎት ገይረ በስመ ኣብ ወወልድ ወመንፈስ ቅዱስ እንዳበልኩ ከልኩ እቲ ኣመሓዛይታ መምሃርተይ ከምዚ ጥብጥብ ምስ ኣበለትለይ ሲ ብምሉእ ከየፍሳሰትለይ ማለት እዩ እንዳተፈለጠንስ በቃ ልክዕ ከምዚ ፀሊም በቃ ፀሎሎ ይመስል ኮቦርታ ከም ፀልማት በቃ እንዳተፈለጠንስ ከምዚ ኢሉ ቁንጥጥ ኢሉ ክከይድ ተራእይኒ ከብደይ ከዓ ከምዚ ምሽ ዝነፍስ ኣሎ ጎማ ከምዚ ፍሽ ዝብል ልክዕ ከምኡ ዓይነት ከዓ እንዳተፈለጠኒ ከዓ ጥብቅ ኢሉ በቃ ብድሕሪኡ ተሓፂበ ኣቐዲሰ ጠጠው ምባል ኣብየኒ ዝነበረ ካብ ንእስነተ ኣትሒዙ ልክዕ ከም ፈላሲት ኣብ ቤተክርስትያን ክብል ከለኹስ መቆምያ እየ ዝሕዝ ነ ንእሽተይ ከለኹ ማለት እዩ ነቲ መቆምያ ከምዚ ኢለ እየ ዝሕዞ ነረ ጠጠው ኣይክእልን እየ ነረ ሽዑ ካብኡ ንኒኦ ግን ኣንኳን ናብ ቅዳሴ ሲ እቲ ድሕሪ ቅዳሴ ዝንበብ ንባብ ከማሲ ጠጠው ኢለ ክቐድስኪ ኢለ ክሳብ ዛሕጂ መድሃኒ ኣለም መስግን በቃ ተማሓይረ ከብደይ ወይ ልበይ ጠልጠል ዝብለኒ ዝነበረ ብግዜ ቅዳሴ ወላ ሓን ተሰሚዕኒ ይፈለጥኒ ሙሉእ መዓልቲ ጠጠው ዋላ እንተበልኩ ወላ ሓንቲ ኣብ ቤተ ክርስትያን ወላ ሓንቲ ይስማዕኒ ኮይኑ ማለት እዩ። እግዚኣብሔር ይመስገን ብሓቂ ቅዱስ ሚካኤል በዚ ነገር እዚ ተማሓይረ ብድሕሪኡ ትምህርቲ ወዲአ ናብ ስደት ኣምሪሐ ማለት እዩ 2014 ዕለት 28 ድሮ ኣደይ ማርያም ማለት እዩ ዕለት 20 ማለት እዩ ናይ ኣደይ ማርያም ከዓ 21 ከዓ ዓመታዊ በዓል እዩ ድሮ ናይ ኣደይ ማርያም ጫማ ኮንጎ ኢካ ትገዝእ ማለት እዩ ጫማ ገዚአ ንምሸት እየ ክከይድ ቀትሪ ናብ ሹቅ ከይድ ኣብኡ ገዚአ ማይ ምስ ሃረመ ሽዑ ናብ ሓደ ድኳን ይኣቱ ማለት እዩ ኣብዚ ድኳን ሽዑ ሓደ ገዳማዊ ኣቦን ኣዴታትን ካብ ካልእ ገዳም ሲ ናብ እንዳ ማርያም ዓይላ ዝኸዳ ዝኸዱ ማለት ቀድና ወቅቲ ናይ ስደት ትምካቲ ናብ ገዳም ከይደ ዝወሰንክምግዜኦም ነሩ እወ እዚ ካብ ሳዋ ምስ መፃኹ ዝገበርኮ ነገር ያ በቃ ናይ ዓለም ምስ ኣፅላኣኒ እዚ ኩሉ ነገር ምስ ሓለፍኩ በቃ ተመስገን ኳዕ ገዛ ይበፃሕኩ እምበር ሕጅስ ዝገብሮ ዓለም የለን ሰላም ጥራሕ እንኳ ይመፃኹ እምበር ወላ ሓንቲ ገለ ኢለ ስድራ ንከይሻቀሉ ዓብ ምዕባይ ሓወይ ነይሩ ማለት እዩ ናይ ኮሌጅ ተምሃራይ ክኸይደ በቃ ዝኮነ ነገር ኣበይ ኣላ ኢሎም ከይሽገሩስ ከምዚ ኢለ ክኸይደ ገዳም ገለ ብሎ ማለት እዩ ድሓር በቃ ኖ ምስኪ ከዓኒ መሊስኪ ክትብሊ ክትከዲ ኣባይ ሓፍትና ከዓ ከምኡ ኢላ ዝሓሰበት ገዳም ኣብ ፃዕዳ እምባ ክትፍልስ ኢላ ከይዳ ኣብኡ ስበኣይ ኣትዮምላ ኖ ቦታ ከ ኣይኮነን ምስኺ ሰባት ኣብ ዓለም ሰባት ምስኪ እንዳምሃርኪ ቤተ ክርስትያን እንዳገልገልኪ ትወልድዮም ቆልዑት ኣለውኺ ትምርዓውዮ እውን ዝምለስ ናብ ቤት ኣምላኽ ዝኣቱ ኢክትምርዓዊ ኢሎም ሶሙን ስዋይ ምስኣተውላ ተመሊሳ እታ ኩሊት ፌል ዝገበረት ማለት እዩ ከምኡ ስበልዋ ተመሊሳ ሓዳር ገይራ ኣዶ ቆልዑት ኮይና ማለት እዩ ሕጂ ንስኪ ከዓ ከምዚ ክትብሊ ንስኺ ኣብ ዓለም እንዳትፈተንኪ ክትነብር ኣለኪ
ተስፋ ዝቆረፀ ሰብ እዩ ከምዚ ዝብል ገለ የኒ ማለት እዩ ንሶም ብፀጉም ተፀዊዖም ዝኸዱ እዮም ንስኸ ግን ኣብ ዓለም ደኺምኒ ኢልክ ክትኸደ ዘለኸ ገለ ማለት እዩ እዚ ነገር ከም ዝኸዱ ዋዓት ኮይኖም እዮም ንስኸ ግን እቶም ዝኸዱ ንስኸ ግን ካብ ዓለም ይክትሃድ ዘለኺ እወ ተሃድ ምለኽ በቃ ምክንያቱ ሰልቺ ክምስ ሰባት ምዝራብ ስቕ ስለ ዝብል ዝርእየኒ ማለት እዩ ሰልቺ ምኻድ ምዝራብ ምስ ሰባት ዝኾነ ነገር ኣይትዛርብን ይክትም ይክትብለ ማዓስያ ትዛርብ ኢልና ንብለኪ በቃ ንስኻ በቃ ከምዚ ኢልኪ ዝሰልቸውኪ እንተዘይኮይንክስ እቲ ናይ ብሓቂ ገዳም ደሊኽዮ ኣይኮንክን ገለለኒ ማለት እዩ እዚ ምሕባእ ማለት እዩ ቀሊል ነገር ከይመስለኪ ንሶም ኮ ደው ኢሎም እዮም ዘገልግሉ ርኢኸ ታሪክ ናይ ኣቡነ ተክለ ሃይማኖት ገለ ኢሉ ይብለኒ ማለት እዩ ደው ኢሎም ብጠጠቦም ስለ ዘበሉ ኮ ገዳም ኬድ ክንዲኸ ርኢኸ እንዲኸ ከመይ ኢሎም ይሓልፉ ነይሮም ኣብ ልዕሊ ገረብ ምሽል ክኒ ኣብ ልዕሊ ገረብ ኒ ምፅሉ እዩ ነዚ ነገር ዝትኽእል እዮ ገለብለኒ ድሓር በቃ ነዚ ነገር ምሰበለኒ በቃ ናይ ብሓቂ ድዩ እዚ ነገር እዚ ካብ ልበይ ድዩ ገለለ ሽዑ ከተሓሳስበኒ ጀሚሩ መሊሱ ከዓ ንገዛ ነግሩ ሽዑ በቃ ክፅለሉ እንታይ ነገር እዚ በቃ እንታይ ክትሓስብ ዘለኸ ገለኢሎም ምሻሎ ሕጂ ስቂል ክሰጥ ኢል ክትምህርቲ ከተምሃር እዩ ገለኢሎም ይብሉ ማለት እዩ ይምዕድኒ ገለ በቃ ከይፈተኮ ሽዑ ሳው ንክስታ ይኸይድ ኮሌጅ ከይደ ኮሌጅ ኣትየ ኣብኡ እንዳበልኩ ከለኩ ከዓኒ ገዳም ምኻድ ምጀመረ ከዓኒ ኣብ እንዳኣውን ንድርያስ ምስኮትኩ ከዓ ሓደ ቅድሜና ዝነበሩ ኣቦ ከዓ ኣብኡ ከዓኒ ካብ ኮሌጅ ቤት ካብኡ ኣብኡ ተሪፎም ኣቦ ኮይኖም ከዓ ርኢ እዩ ምክንያቱ ናይ ኣብኡ ተሪፎም ኣብኡ ተሪፎም በቃ ዓብ ኣቦ ኮይኖም ገለ ርኢ እዮም ማለት እዩ እንዲ በቃ ክሳይ ሓዲርኒ መንፈስ ቅንኤ ከምዚ ክብል ኣለና ማዓስየ ከምዚ ዝኸውን በቃ ከምኡ ንምዃን ጥራይ ዘይኮነስ በቃ ንእግዚኣብሔር ስብኸመይ የስምሮ ካብ ዘለኹዎ ሓጢኣት ከ ብኸመይ ይገላገል እቲ ዘሎ ፈተና ኸ ብኸመይ ይእሰር በቃ መስቀል ሲ ከመይ ገይሩ ኣብ ግንባረ ይእስር በቃ ብመስቀል ሲ ዲያብሎስ ብኸመይ ይእስር ኢለ በቃ ይሓስብ ማለት እዩ ዝሪኦ ዝነበርኩ ታር ዝረኣኽዋ ናይ ሙሴ ሓውና ዘርኣየኒ ከዓኒ በቃ ንሳ ከዓ ብጣዕሚ እያ ሓጊዛትኒ ናይ ሙሴ ፀሊምን ናይ ኣቡነ ኣቦና ብሾ እዩ ምስ ረኣኹ በቃ ድሓር ካብ ኮሌጅ ተመሪቐ ምስ ወዳእኹ ሓደ ዓመት ምምህርና ተመዲበ ብድሕሪኡ ኣብ ሰነ ማለት እዩ ሓደ ዓመት ምስ መሃርኩ ናብ ስደት ሓሲበ ማለት እዩ ድሕሪኡ ድሮ ኣደይ ማርያም የቤታችን ሰነ ንብረት ኣስቤዛ ክገዝእ ኢለ ናብ ሹቅ ምስከድኩ ማይ ሃሪም ኢለ ኣብ ሓደ ድኳን ኩሉ ገዛዚአስ ግን ምሳረመንስ ናብ ሓደ ድኳን ተኣልየ ማለት እዩ ኣብኡ ሽዑ ሓደ ኣቦ ካብ ገዳም ዝመፁን ኣዴታት ፈለስቲ ብጫ ክዳን ዝተኸደናን ይርኢ ድሓር ነቶም ኣቦ ሰላም ኢለዮም ምስተን ኣዴታት እውን ክዕልል ጀሚረ ማለት እዩ ድሓር ነቶም ኣቦ ምስ ረኣኹ ምሻሎ እቲ ናይ ክስታይ ሓሳብ ተኸፋፊሉ ድሓር ኣቦና ኣነኮ ገዳም ክኸይድ ይደሊ እየ ገለ ኢለዮም ማለት እዩ ድሓር ንሶም ከዓ ደስ ዝብል ነይሩ በዚ ትሕትና ኸሲ ምኸድኪ ነርኪ ሒዘኪ እውን ምኸድኩ ሓላፍነት ወሲደስ ኬላ መስገርኩ ኺ ግን ኣብ ሽግር ከኣቶ ኣነ ናይ ሎሚ ቆልዑት ኣይትእመኑን ይኹን እቲ ንኸዶ ገዳም ከዓ ዶብ እዩ ብጌርክ ክትከድስ ትኽእል ኢኸ ዝብል እንዳ ማርያም ዓይላ ማለት እዩ ሱ ኣነ ከዓ ብዓዱ ኻላ እየ ዘለኹ እሶም ዓዱ ኻላ እዮም ዘለው መኪና እዮም ፅበዩ ዘለው ክኸዱ ማለት እዩ ካብ ዓዱ ኻላ ናብ እንዳ ማርያም ዓይላ